ድሕሪት ዝግበር ጾታዊ ርክብ ወይ ድማ ናይ ብናን ዝበሃል ኣቀማምጣ እዩ ፍሉይ ዝኾነ ጥቕምታት ክነግረኩም እየ እዞም ጥቕምታት ከመይ እዮም እንተዳ ኢልና ንኩሎም ጥቕምታት ክገልጸልኩም ቆልዓ ምስ ምውላድ ክኸውን ይኽእል ንተጓል ኣብ ልዑል ስምዒት ብምዕጋብን ንወዲ እውን ዝህብዎ ጥቕምታት ኣለዎ ስለዚ ንሎሚ ኣብዚ ኣልዒለዮ ዘለኹ ኣርእስቲ ኣመልኪተ ሓበሬታ ክህበኩም ናብ ቻነለይ ሓድሽቲ ዝኾንኩም ሰባት ሳብስክራይብ ጌርኩም ሳይ ክትሓብሩ ድማ ይዕድመኩም ነቶም ሳብስክራይብ ጌርኩም ተስፋ ሞራል ትህቡን ዘለኹም ድማ ብልቢ ዘመስግነኩም ነታ ናይ ደወል ምልክት ሓንሳብ ብምጥዋቅ ነቲ በብግዚኡ ዝፍኖ ቪድዮታትና ድማ ብቐሊሉ ክትከታተሉ ትኽእሉ ነዚ ዘቕርበልኩም ዘለኹም መደብ እንድሕር ደኣ ፈቲኹሞ ላይክ ብምግባር ኮመንቲ ብምጽሓፍ ኣይትረስዑ እምበርክስ ብቐጥታ ናፍቲ ዘዳለኹም መደብ ከስግረኩም እቲ ኣቐዲመ ዝበልክዎ ብድሕሪት ዝግበር ጾታዊ ርክብ ወይ ድማ ከም ልምዲ ምጉንባሕ ንብሎ ኣዝዩ ብዙሕ ጠቕሚ እዩ ዘለዎ ካብቶም ጥቕምታት ንኣብነት ክጠቅስ እንተዳ ኮይነ ኣብ ጥዕና ፈፂምኩም ዘይትግምትዎ እቲ ቀዳማይ ጥቕሚ ንጥንሲ እዩ እታ ጓል ንኽጠንስ ብጣዕሚ ምቹእ ዝኾነ ኣቀማምጣ እዩ እዚ ከመይ ገይሩ ይኸውን እንተዳ ኢልኩምኒ ብፍላይ ናይ ወዲ ሞትሎ ግቡእ ፐነትሬት ገይሩ ናብ ውሽጢ ረሕሚ ንኽኣቱ ብጣዕሚ ምቹእ ወይ ድማ ጽቡቕ ኣንግል እዩ ስለዚ ሞትሎ ጽቡቕ ገይሩ ናብ ውሽጢ ክኣቱ ይኽእል እዩ ከምኡ ነታ ጓል ከጥንሳ ዝሓሸ ዕድል ክፈጥረሉ ከዓ ይኽእል እቲ ካልኣይ ጥቕሚ ድማ ምስ ዕጋበት ዝተተሓዘ እዩ ነታ ጓል ልዑል ጥቕሚ እዩ ዘለዎ እዚ ዝኾነሉ ምኽንያት ድማ ብተፈጥሮ ናይ ወዲ ሞትሎ ኣብቲ ርእሱ ከባቢ ንታሕቲ ድፍእ ዝበለ ቅርፂ ስለ ዘለዎ እዚ ዓይነት ሞትሎ ኣብ መብዛሕትኦም ኣወዳት ዳርጋ ይረአ እዩ ካብ ጫፍ ርእሱ ግን ጥውይ ዝበለ ቅርፂ ዘለዎ ኮይኑ ኣብዚ ዓይነት ናይ ምጉንባሕ ኣቀማምጣ እታ ጓል ንቁልቁል ገፃ ብብርካ ስለ ትንብርከኽ ናይ ወዲ ሞትሎ ኣብዚ ግዜ እዚ ብጣዕሚ እዩ ልዑል ጠቕሚ ዘለዎ ናይ ጓል ኣንስተይቲ ኣዝዩ ተነቃፊ ዝኾነ ብርቱዕ መጠን ስምዒት ክፈጥረላ ዝኽእል ስፖት ኣሎ በዚ ዓይነት ኣቀማምጣ ርክብ ምስ ትገብሩ እቲ ናይ ወዲ ሞትሎ ናብኡ ቀሪቡ ነቲ ቦታ ወይ ድማ ነቲ ስፖት ዝበሃል ክትንክፎ ድማ ስለ ዝኽእል ኣዝዩ ፍልይ ዝበለ ዕግበት ከዓ ይስማዓ ማለት እዩ ስለዚ እምበኣር ነቲ ናይታ ጓል ስፖት ክትረኽብዎ እንተ ደኣ ደሊኹም ነዚ ዝበልኩኹም ዓይነት ኣቀማምጣ ክትጥቀምሉ ኣለኩም ብፍላይ ኣዋልድ ነዚ ዓይነት ኣቀማምጣ ፍሉይ ሓጎስ ስለ ዝፈጥረለን ብጣዕሚ እየን ዝፈትዎ እዚ ሜላ ንኩለን ኣዋልድ ከዕግብን ክሕጉስን ዝኽእል ፍልይ ዝበለ ዓይነት ኣቀማምጣ እዩ እቲ ካልእ ድማ ምናልባት ኣብ ካልእ መደባት ርኢኹሞ ክትኮኑ ትኽእሉ ኢኹም ዝበዝሕ ግዜ መብዛሕትአን ኣዋልድ ኣብ ናይ ዕግበት ደረጃ ክበፅሓ እንተ ደኣ ኮይነን ዋላ ብሚእታዊት ክገልጾ እንተ ደኣ ኮይነ እተን 85 ሚእታዊት ኣቢለን ዝኾና ኣዋልድ ጉድበአን ክትንከፋን ክድረዛን ይደልያ ጉድበአን ፈፂሙ እንተዘይተተንኪፉ ግን ናብ ልዑል ናይ ዕግበት ደረጃ ክበፅሓ ኣይክእላን እየን ብዝያዳ እዚ ዓይነት ኣቀማምጣ ኣብ ንጥቀመሉ ግዜ እቲ ወዲ ብድሕሪኣ ኮይኑ ሞትሉ ናብ ሕርማ ኣብ ዝጽግዓሉ ግዜ ንጉድባኣ እንዳተንከፈ ስለ ዝኣቱ ልዑል ዕጋበት እንዳፈጠረላ እዩ ዝኸይድ ካልእ ከዓ ኣብ ጾታዊ ርክብ ዝፈጽሙሉ ግዜ ሞትሉኡ ናብ ርሕማ እንዳኣተወ በጻብዕቱ ተጠቂሙ ንጉድባኣ እንተ ደኣ ተንኪፍዎ ኣብ ልዑል ናይ ዕጋበት ስምዒት እያ ትበጽሕ እዚ ሜላ እዚ ነዋልድ ብርግጽ ጽቡቕ ዕጋበትን ጽቡቕ ውፅኢት እዩ ዘለዎ ካልእ ድማ በዚ ዓይነት ኣቀማምጣ ጾታዊ ርክብ ኣብ ንፈጽመሉ ግዜ ደው ኢልኩም ክትገብርዎ ትኽእሉ ብዝተፈላለየ ዓይነት ክትገብርዎ ትኽእሉ ኢኹም ንኣብነት ኣብ ዓራት ኮንኩም ክትገብርዎ ትኽእሉ ኢኹም እዚ ደስታ ዝፈጥረልኩም ሜላ እዩ ካልእ እውን ኣብ ፊት መስትያት ኮንኩም ብፍላይ እቲ ወዲ ብድሕሪኣ ኮይኑ ክቋጻጸሩ ይኽእል እዩ ገጻ ክርኢ እኳ እንተዘይከኣለ ብድሕሪኣ ክሪኣ ዕድል ስለ ዘለዎ እቲ ናቱ ስምዒት ከዓ ክቋጻጸሩ ይኽእል ብፀጉራውን ሒዙ ክስሕባ ይኽእል እዩ ቁሩብ ሓይሊ እንዳተጠቀመውን ኣዋልድ ዝደልዮ ዓይነት ርክብ እዩ
بزي زنقركم عينة أجابات أعجابي زخنة أتوركب كفتم خاي خاليهم سلازي أبكمي مستقيمكم كتجبروا انكلكم لعل زخنة بهتان عجابتن كفتقلكم كأي خال أبجزي ركب أجابات المحرقات أيركا كأنن كأ نداوسكالو كتكيد انكلها زحبسن بخلتيكم كأ زي رسع ركب كيني يزترف سلازي أبكمي مستقيم كاز جبر ركب نجزاء رأسها إنها تملكتك زجبر ركب بتعني مجد كجبر ول زلوي كان دما حتير مطلو زلو ودي إزي عينت أقامامتا بتعني أجداسن أقامن يوز خون اتود دما بزيت أجم نتاوال كأجبها أي خيل بفلاي أبزي جزي اتاوال مس حتير مطلو زلو ودي ركب كتجبر انكلا كتجبرو زلوا نجر أجارا أثيرا بملقاب دو كتبلو علوا رحمة كتسببون سلة خيل نتودي دس بالسمعيد اندا تسمعو خاني ركب يجبر أبزي هموت ناي ودي مطلو ملو بملو سلزعاتو نقال كأجباي خيليو قرصي نايقوال زدنا ودي اندحر دعا ألو بزي عينت أقامامت ركب تجبرن كلو ملو أكلاتا ناي مأزات أقات أني سلزفتر نتي زبرهو أكلاتا صغرا كخون يخيل كم أول مقامات كخون يخيل حقوقا اندا درارزة كعقد العدل علوه إذا عينت أقامامت اندا غيركم أمريك يكون أقارات كتقوم لخات خلو ويد ما أمندق تتجيكم كتقبروا وانتخليكم إزي عينت أقامامتا انبقر أزيو نخلتي وطوتا كابزو خوني كالا عينت أقامامتا موچو أقامامتا أكبهال يكال كساب حجوون كابزي أقامامتا نلعلي بخالي عينت أقامامتا بقبقون كتقبا يكالي إزي عينت أقامامتا إزي بفلاي كتنسا تبلع أوالد كم أول نعقبت أزيو تمراتيو بزيادة رحمي نايقوالا نستيتي زتقبلو أقات أني سلزفتر كتعقد عبي ترائيو زتصاوت انبقار أمود أتاكولو زدلي نزي أقامامتا بمتقام دس زبل نايركب جزي كم انحل فرقت أين خوينة كحبركم يفتو نايلو معانتي مدبي أبزي ودي اللكم أفكالي فيديو بخالق مدب كسام الراغب سسناينا أخم سنة